القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. ሱረቱል ፊል ንኣቱ። ሱረቱል ፊል ሱረቱን መክያ፣ ኣብ መካ ዝወረደት ሱራ እያ። እዛ ሱራ እዚኣ ሓሙሽተ ኣያ ዝሓዘለት እያ። ጠይብ፣ ሰበበ ኑዙል ዝፈልጦ ሰብ ኣሎ? እንታይ ሰበበ ኑዙል ናታ? ኣይዋ፣ ሰበበ ኑዙል ናይ ሱረቱል ፊል፣ ናይ ኣብርሃ። ሙምታዝ። ናይ ማካ ክወስዳ ደልየ። ጠብዓን ሁወ ልእሽካልየ ባዕድ ናስ እንታይ ክኸውን ማለት እዩ፣ ገሊኡ ሰበበ ኑዙል ምስቲ ጉዳይ ትሕዝቶ ናታ ምስኡ ሓንሳእ ይተኣሳሰር እዩ፣ ላኪን ሓንሳእ ዘይከውን ይኸውን ማለት እዩ። ሊኣኑ ከምዚ ዝበልካዮ ሕጂ ገሊኦም ሕጂ ሰበበ ኑዙል ተልካዮ ሙባሸረተን እንታይ ይመጽእ? ናይ ኣብርሃ እተረኸበ ይብለካ። ህየ ሰሒሕ፣ እሳ ናይ ኣብርሃ ተረኸበ ቅሳ ዛንታ እያ ትነግር ዘላ። ላኪን ሰበብ ናቱ ኣይኮነትን። ሰበበ ኑዙል ክበሃል ከሎ እንታይ ማለት እዩ? ላላ፣ እታ ሰበበ ኑዙል ክትበሃል ከላ ኣብቲ ግዜ እቲ ሓደ ጉዳይ ተረኺቡ፣ እቲ ኣያታት ነቲ ጉዳይ እቲ ክፍትሕ፣ ነቲ ጉዳይ ከብርህ ኢሉ ክወርድ ከሎ። ላኪን ሓዲሰት ልፊል ሓርማዝ ሒዙ መጺኡ ኣብርሃ ንመካ ዝኣተወሉ መዓስ ነይሩ? ቅድሚ ኣርባዓ፣ ያኒ ረሱል ዝተወለደሉ ዓመት እዩ ነይሩ። ኣብ መንጎ እዛ ሱራን ኣብ መንጎ ሓዲሰል ፊል ክንደይ ዓመት ኣሎ ማለት እዩ? ዝያዳ ካብ 40 ዓመት ኣሎ። ሊኣኑ ነቢ ስ ሰለም ቡዒሰ ወዑምሩሁ 40 ሰና። ኢዘን 40 ዓመት ሰበብ ክትብሎ ኣይትኽእልን ኢኻ። ላኪኖ ኣላህ ስብሓነሁ ወተዓላ ላኪን የዝኩር ዛከ ልሓደስ፣ እቲ ተረኸበ ጉዳይ ንዑ ይዘክር ዘሎ ማለት እዩ። ፈልመቅሰድ ኣወለን እቲ ቀንዲ ሽቶ ኣይዋ፣ ክትወቅዖ ደልያ ዘላ እዛ ሱራ እዚኣ፣ እቲ ኣላህ ስብሓነሁ ወተዓላ ዝሃቦም ዓቢ ሽሻይ መዘኻኸሪት እያ። ኒዓም ምን ኒዓሚላህ ኣምተነ ኣላሁ ስብሓነሁ ወተዓላ ዓላ መን? ዓላ ቁሬሽ። እዞም ቁሬሽ እዚኦም ኣብዮም ነቲ እስልምና ምቕባል ኣብዮም ዘለዉ፣ ንነቢ ሙሓመድ ሰለላሁ ዐለይሂ ወሰለም ምቕባል፣ ንሓደ ጎይታ ከምልኹ ጻውዒት እናተገበረሎም ከሎ ዝኣብዩ ዘለዉ፣ ኣላህ ስብሓነሁ ወተዓላ ብምንታይ የዘኻኽሮም ኣሎ? በቲ ተረኸበ ጉዳይ፣ እቲ ዓቢ ሽሻይ ሽዑ ዝሃቦም ኣላህ ስብሓነሁ ወተዓላ ዘድሓኖም፣ ካብቲ ሞት፣ ካብቲ ጥፍኣት ዘውፅኦም ይነግሮም ኣሎ ማለት እዩ። ምኽንያቱ እንታይ ተረኺቡ ነይሩ ኣብቲ እዋን እቲ? ኣስሓብ ልፊል መን እዮም? ኣስሓብ ልፊል ዝበሃሉ ዘለዉ፣ ሱረት ልፊል ጠብዓን ተሰሚያ ዘላ፣ ሊኣነሁ ذكر فيها أصحاب الفيل، وأصحاب الفيل هم أبرهة وجماعته ማለት እዩ። ንመካ ከፍርሱ መፂኦም፣ ካብቲ ዓለም ካብ ዘላቶ ኩላ ድዋዕዋዕ ኣቢሎማ ክምለሱ እዮም ሓሲቦም ነይሮም ማለት እዩ። እዚ ነገር ጠብዓን ድያነቶም ዲኖም ክርስትና እዩ ነይሩ። እወ፣ እቲኦም ኣብ መካ ዝነበሩ ከዓ እንታይ እዮም ነይሮም? ሙሽሪኪን እዮም ነይሮም ማለት እዩ። እቲ ክርስትና ዝነበርዎ እውን ብዙሕ ምስቲ ናይ ሙሽሪኪን ፈላላይ እዩ እምበር ደኣ እምበር፣ ላኪነሁም እቲኦም ካልእ ዲን ሒዞም እዮም ነይሮም ዝሕሰቡ፣ እቲኦም ከዓ ካልእ ዲን ሒዞም እዮም ዝሕሰቡ ነይሮም። ላኪን ኣላህ ስብሓነሁ ወተዓላ እዚ ጉዳይ ዝተረኸበ ንገዛእ ርእሱ ናይቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ምምፅኡ ምቅርራብ ስለ ዝኾነ፣ ሓደ ዓቢ ተኣምር ንኽርእዩ እዞም ሰባት እዚኦም እዩ ኣላህ ስብሓነሁ ወተዓላ እዚ ነገር እዚ ዝፍጽሞ ዘሎ። ጽባሕ ንግሆ እውን ነቲ ናይ ነቢና ሙሓመድ ሰለላሁ ዐለይሂ ወሰለም ተልእኾ ክመጽእ እንከሎ፣ ሓደ ካብቲ ብዓይኖም ዝረኣይዎ ተኣምር ብኡ ከም መዘኻኸሪ ንክኾኖም ኣላህ ስብሓነሁ ወተዓላ ዝፈጸሞ ፍጻሜ ይኸውን ማለት እዩ። ፈኣስሓብ ልፊል እንተ ደኣ እቲ ታሪኽ ናቶም ክንጠቕሶ እንተ ደኣ ኮይንና፣ ኣበይ እዮም ነይሮም መጀመርያ? ጠብዓን እቲ ጉዳይ ኣበይ እዩ ተጀሚሩ? ኣብ የመን። ኣብ የመን ካብቲ ዝነበረ ታሪኽ ሓደ ናይ መጨረሻ ነጋውስ ዝነበረ ኣብኡ እዛ ነዋስ ዝበሃል ነይሩ ማለት እዩ። وكان آخر ملوك حمير፣ ሕምየር ዝበሃል ቀቢላ እያ ነይራ። وطبعا እዞም ሕምየር እዚኦም ኣበኦም ነይሮም? ጅኑብ፣ ደቡብ ጀዚራ العربية፣ በዓል የመን ኣብ ገለ። እዚ ሕጂ እንታይ እዩ ነይሩ? ሙሽሪክ እዩ ነይሩ። ኣብቲ ግዜ እቲ ኸዓ እንታይ ተረኺቡ? ቅሰት ጠቒስና ኣብ ሱረት الቡሩጅ፣ ኣስሓብ الأخدود። እዞም ሰባት እዚኦም እቶም ነቶም ዝኣምኑ ዝነበሩ ወይ ከዓ እቶም ክርስትያን ብክርስትና ዝኣምኑ ዝነበሩ ዳርጋ 20,000 ዝኾኑ ሰባት ጉድጓድ ኩዒቱ እንታይ ገይርዎም ማለት እዩ? ኣብ ሓዊ ኣእትዩ ቀቲልዎም ማለት እዩ። ካብኦም ሕጂ ሓደ ዘምለጠ ነይሩ። قالوا فلم يفلت منهم إلا دوس ذو ثعلبان ዝሽሙ ማለት እዩ። እዚ ሕጂ ኣበይ ከይዱ ሃዲሙ? ንሻም ገጹ ከይዱ፣ ናብ ንጉስ ቀይሰር ናብኡ ከይዱ ማለት እዩ። እሱ ናይ ክርስትያን ዝኣምን ስለ ዝነበረ ዝተረኸበ ነገር ጠቒሱሎም ማለት እዩ። ሕጂ ብጣዕሚ ተቖጢዑ ነቶም ከምኡ ዝኣመሰሉ ንክርስትያን እዚ ነገር ኣጓኒፉ ኢሉ እንታይ ገይሩ ማለት እዩ? ሕጂ ጠብዓን ካብ ሻም ሰራዊት ንኽልእኽ ብጣዕሚ እንታይ እዩ? ርሑቕ እዩ። በረኻ ኣሎ፣ ምድረ በዳ ኣሎ፣ ገለ መሬታት ብዙሕ ሽግር ከጓንፎም እዩ። ሕጂ እንታይ ገይሩ ማለት እዩ? ደብዳቤ ናብ መን ይልእኽ? ናብ ነጃሺ ንጉስ ናይ ሓበሻ ይልእኽ ማለት እዩ። ልክዕ ኩሎም ክርስትያን ስለ ዝነበሩ እንታይ ይብሎ? ቀረባ ስለ ዝኾነ፣ ነዚ ተረኺቡ ዘሎ ጉዳይ ንስኻ ብኣኻ ብወገንካ ኣጽርዮ ይብሎ ማለት እዩ። ነጃሺ እንታይ ይገብር? ንጉስ ነጃሺ ማለት ጠብዓን ኩሉ ንጉስ ማለት እዩ። ነጋሲ፣ እታ ነጋሲ ነጃሺ ኮይና ዘላ ማለት እዩ። ንዕኡ ሕጂ እንታይ ይገብር ማለት እዩ? ክልተ መራሕቲ ይልእኽ ማለት እዩ፣ ነቲ ጉዳይ ከራኽብሉ። ሓዲኦም ኣብርሃ ሽሙ ነይሩ፣ እቲ ካልኣይ ከዓ ኣርያጥ ይበሃል። ተማም። እዚኦም ሕጂ ሰራዊት ሒዞም ናበይ ኣትዉ? ንየመን ኣትዉ ማለት እዩ። ነቲ ዝነበረ ንጉስ ከዓ ንዕኡ ይእድብዎ፣ ይቐትልዎ፣ የብልዎ፣ እታ ዓዲ ይቆጻጸርዋ ማለት እዩ። ምስ ተቆጻጸርዋ ሕጂ ሓንቲ ዓባይ ዓዲ ሒዞም ማለት እዩ። መራሒ ከድልያ እዩ፣ ነጋሲ ከድልያ እዩ ማለት እዩ። እቲ ቀንዲ መጀመርያ ሽግር ዘጓነፎም ክልተ መራሕቲ ስለ ዝሰደደ ሽግር ኮይኑ ማለት እዩ። ክልቲኦም ክሰማምዑ ይከኣሉን። ሕጂ ነንሕዶም እንታይ ኮይኑ? ኺላፍ ተረኺቡ፣ ምስሕሓብ ተረኺቡ፣ ዳርጋ እቲ ዝስዕብዎ ነይሮም፣ እቲ ኸዓ ዝስዕብዎ ነይሮም ማለት እዩ። እሞ ኸዓ ኲናት ንኽገብሩ ዳርጋ ተቐራሪቦም ማለት እዩ። ግን ኣብ መጨረሻ ዓቕሊ ገይሮም ሽወያ እንታይ ተሰማሚዖም ኢሎም፣ ያኸ እሕና ክልቴና ኢና፣ ሕጂ እቲ ፍልልይ ኣብ መንጎ እቲ ባእሲ ናይ ክልቴና እዩ። እሞ ሕጂ ምእንቲ ክልቴና እቲ ካልእ ሰራዊት ሲ ስለምንታይ ይመውት? ዝሓሸ ይበሃል እንታይ ተባሂሎም ማለት እዩ? ክልቴና ሴፍ ሴፍና ኣምፂና ንዋጋእ፣ ዝሰዓረ ይውሰዳ እታ ዓዲ ተባሂሎም ማለት እዩ። ኸላስ ሕራይ ኢሎም ተሰማሚዖም ማለት እዩ። እንታይ ጀምሩ ማለት እዩ? ሙባረዛ ነንሕዶም ክዋግኡ ጀሚሮም ማለት እዩ። ፈመጀመርያ ሕጂ እቲ ኣርያጥ ዳርጋ ክዕወተሉ ቀሪቡን ማለት እዩ። ንኣብርሃ እንታይ ገብሮ ማለት እዩ? ብሳረሞ ብገጹ ሻንፈቱ ምዕጉርቱ ዘሎ ካብ ላዕሊ ጀሚሩ ይጨዶ ማለት እዩ። ግን ኣይሞተን ማለት እዩ። ኣብዚ ግዜ ግን ድማ መን ይሕግዞ ንኣብርሃ? ሓደ ካብቶም ምስኡ ዝነበሩ ባሮት መጺኡ ኸዓ ንመን ይቐትል? ንኣርያጥ ይቐትል ማለት እዩ። ኣርያጥ ሞይቱ፣ ኣብርሃ ተወጊኡ ጥራይ ተሪፉ ማለት እዩ። በዚኣ ሕጂ እንታይ ኮይና? እታ ጉዳይ ንመን ተሪፋ? ንኣብርሃ መሪሕዋ ማለት እዩ። ጠብዓን እዚ ዝተረኸበ ጉዳይ ሕጂ እዚ ፍልልይ እዚ ባእሲ ዝተረኸበ ንመን ኣቆጢዕዎ? ነቲ ነጃሺ ኣቆጢዕዎ ማለት እዩ። ከመይ ጌርኩም ከምዚ ነንሕድኩም ትቃተሉ? ዳሕራይ፣ እዚ ጠፊኡ ዘሎ ተቐቲሉ ዘሎ ሓደ ካብቶም ዓበይቲ መራሕቲ እዩ። ቀሊል ነገር ኣይኮነን ማለት እዩ። ሓደ መራሒ ብዘይ ብኾንቱ ጠፊኡ እዩ ዝብል ዘሎ ማለት እዩ። ስለዚ እንታይ ኢሉ ይምሕል? ኣነ ለኣጣኣና ቱራበ ልየመን ወላ ያኒ መሬት ሓመድ ናይ የመን ከይረገጽኩ መጽየ ድማ ንዓኻ መንበስብስትኻ ወይ ከዓ ጸጉርኻ ከይላጸኹስ ኣነ ኣይኮንኩን ኢሉ ይምሕል ማለት እዩ። ጠብዓን እዚ ነገር ሕጂ እንታይ ተሰሚዑ? ኣብ ኣብርሃ በጺሑ ማለት እዩ። ኣብርሃ እንታይ ገይሩ? ሕጂ እንታይ ገይሩ ኣብርሃ? ሃድያ ዘሎ ገለገታት ኣኻኺቡ ካብቲ ዓዲ ጽቡቕ ነገራት ኣኪቡ ኣብ ርእሲኡ ለቖታ ሓመድ መሊኡሉ ማለት እዩ። ጸጉሩ ላጽዩ ኸዓ ኣብ ኸረጢት ይልእከሉ ማለት እዩ። ኣንታ ጎይታ ይብሎ፣ እቲ ዝበልኩምዎ እቲ ማሕላኹም ሰሚዐዮ እሞ ነቲ ማሕላኹም ምእንቲ ኣብ ግብሪ ከተተግብርዎ እንታይ ገይረ? እነሀ ሓመድ የመን ልእከልኩም ኣለኹ፣ ብእግርኹም ርገጽዎ። እቲ ጨጉረይ ከዓ ክትላጽዩ ንዝሓሰብኩም ላጽዮ ኣብኡ ከለኹም ከይደኸምኩም ከለኹም ልኢኸልኩም ኣለኹ። እንታይ ገበርኩም ትጥዕቡን ትደኽሙን ኢሉ ልኢኹሎም ማለት እዩ። ፈኸምዚ ኢሉ ምስ በለ ነጃሺ ተሓጒሱሉ ማለት እዩ። እዚ ሰብ እዚ ክኢላ እዩ ማለት እዩ ኢሉ ኸላስ ኢልዎ። ኣነ ኸላስ ኣብቲ ዘለኻዮ እስኻ እቲ ዓዲ ሕዞ ተቆጻጸሮ ኢልዎ። ኣብ ርእሲኡ እውን እንታይ ኢሉ ጽሒፉሉ? ኣነ እውን ንዓኹም ንኽብረትኩም ኢለ፣ ሓንቲ ዓባይ ቤተ ክርስቲያን ክሰርሕ እየ፣ ምእንቲ ሙሉእ ዓረብ ኣብ ክንዲ ንመካ ዝሕጅጁ ኣብኣ ንኽመፁ። እሞ እንታይ ዝተኣመሰለት ቤተ ክርስቲያን ንማኒ ይሰርሕ ማለት እዩ። ኣበይ? ኣብ የመን። ጠብዓን ከምኡ ኢሉ ሕጂ ምስ ሰርሐ እቲ ሰብ ኩሉ ድማኒ እቲ ዓረብ ኣብ ክንዲ ንመካ ዝሕጅጅ ናብኣ ንኽሕጅጅ ክእውጅ ጀሚሩ ማለት እዩ። ጠብዓን እዚ ጉዳይ እዚ ነቶም ዓረብ ኩሎም እውን ደስ ኣይበሎምን። እንታይ ክገብሩ ፈቲኖም ማለት እዩ? ከመይ ገይሮም ነዛ ቦታ እዚኣ ከበላሽዋ ፈቲኖም ማለት እዩ። ቂል እኖ ሓደ ካብቶም ኣህሊ መካ መጺኡ ነታ ቦታ እቲኣ ብለይቲ ኣትዩ፣ ብጽሕጻሕ ይኹን ብቀልቀል ይኹን ኣራሲሕዋ ሃዲሙ በሃል። ወቂል እኖ መጺኦም ገሊኦም ኣቃጺሎማ ነታ ዝነደቓ ቤተ ክርስቲያን ኢሉ ዝሓሰባ። እዚ ምስ ተረኸበ እንታይ ኮይኑ ማለት እዩ? ብጣዕሚ ተቆጢዑ። ስለዚ እንታይ ሓሲቡ? እዞም ሰባት እዚኦም ምእዳብ ይደልዩ ኣለዉ ኢሉ ናበይ እንታይ እዚ ዘይበሃል ሰራዊት ኣኪቡ ንመካ ገጹ ተበጊሱ። እዚ ሰራዊቱ እንታይ ነይርዎ ማለት እዩ? በብዓይነቶም ዳርጋ፣ እቲ ዝዓበየ ፊል ሓደ እዩ ነይሩ ማሕሙድ ሽሙ፣ ግን ካልኦት ሓርማዛት እውን ሸሞንተ ዝኾኑ፣ ሓራምዝ ነይሮሞ ማለት እዩ። ገሊኦም እውን ዳርጋ 12 ዝኾኑ ሓራምዝ ሒዙ መጺኡ። ጠብዓን ንምንታይ እዩ ምጺእዎ ዘሎ እዚ ሓርማዝ እዚ? ነታ ተዝዓበየት ነታ ካዕባ ምእንቲ ኣብኣ ኸላ ኣብቲ ኣርባዕተ ዓንድታታ ብሓንሳእ ብሰንሰለት ኣሲሩ እቲ መንክስሕባ እቶም ሓራምዝ ስሒቦም በብሓደ ኣብ ክንዲ፣ ደፍርስዋ ብምንታይ ኣብኣ ኸላ ብምሉእ እታ ሮማዕ ከብላ እዩ ጥራይ ሓሲቡ ማለት እዩ። ከምዚ ኢሉ ተበጊሱ ኣብ መንገዲ እናኸደ ከሎ ጠብዓን ገለገለ ካብቶም ዓረብ ነዚ ነገር እዚ ዝተቃወምዎ ነይሮም። ሓደ፣ ካብቶም ነጋውስ ዝሕሰቡ ዝነበሩ ወይ ከዓ ዓቢ፣ መዝነት ዝነበሮም ኣብ በዓል የመን ዙ ነፈር ዝበሃል ነይሩ። ገለ ካብቶም፣ ህዝቡ ካብቶም ቀቢላ ናቱ ኣኻኺቡ ኣብ መንገዲ ክዋግኦ ፈቲኑ፣ ግን ወላ ሓንቲ ክገብር ኣይከኣለን። ብርቱዕ ሓይሊ ሒዙ ስለ ዝነበረ፣ ንኩሎም ስዒርዎም። ነቲ ዙ ነፈር ዝበሃል ነቲ መራሒኦም እንታይ ገይርዎ? ሒዝዎ ንገዛእ ርእሱ ይኣቱ ማለት እዩ። ይኣስሮ ምስኡ። እናኸደ ከሎ እውን ካልእ ቀቢለት ኸትዓም ኣብኡታት ምስ በጽሑ ኸዓ ኑፌል ዝበሃል መራሒ እብን ሓቢብ፣ እዚ እውን ነቶም ቀቢላታት ናቱ ኣኪቡ ክዋግኦም እውን ፈቲኑ፣ ግን ወላ ሓንቲ ክገብሩ ኣይከኣሉን። ነዚ እውን ኣሲሩ ይወስዶ ማለት እዩ። እናኸዱ ከለዉ ጥቓ ጣይፍ ምስ በጽሑ ተቂፍ፣ ቀቢላ ኣብ ጣይፍ ዝነበሩ ተቂፍ እዮም። እዞም ሰባት እዚኦም ሕጂ ጠብዓን እቲ ቅድሚ ሕጂ ተቃውሞ ተገበረ ሪኦም ኣለዉ፣ ፈሺሉ ኩሉ። እሶም ከዓ ሕጂ እንታይ ፈሪሆም? እታ እዚ ሕጂ ጠብዓን ንምንታይ መፂኡ ዘሎ? ንቤት ካዕባ ንኸፍርስ። እሶም ኣብ ጣይፍ ናቶም ነይራቶም ድማ ናይ ላት ቤቱ በይ ነይሩ፣ ኣብ ጣይፍ እዩ ነይሩ። እሞ ነቲ ናቶም እውን ገለ ከይገብረሎም ፈሪሆም እንታይ ገይሮም ማለት እዩ? ብሰላም ኣፋንዮሞ ማለት እዩ። ጥራይ እሱ ይኮነን፣ ሓደ ኣቡ ሩቓል ዝበሃል መራሒ መንገዲ ንኸርእዮ እውን ሂቦም ማለት እዩ። ኣብርሃ ከምዚ እናገበረ ኣብ ጥቓ መካ ምስ በጽሐ ኣብኡ ደው ኢሉ ማለት እዩ። ኣብቲ መቕመስ ወይ ሙቐመስ ዝበሃል ቦታ ኣብኡ ደው ምስ በለ ሕጂ ኣብኡ ምስ ኣዕረፈ፣ ጠብዓን እቲ ቦታ ዘዕረፈሉ እንታይ ነይርዎ ማለት እዩ? እተን ጥሪት ናይ መካ ዝውዕላሉን ዝጓስዩለን ቦታ እዩ ነይሩ ማለት እዩ። ኣብኡ ዝረኸቦ ኣግማል ይኹን ጠለ በጊዕ ይኹን ካብቲ ጥሪት ንኹሉ ወሲድዎ ማለት እዩ። ሓታ ኣኸዝ፣ 200 بعير፣ 200 ዝኾና ኣግማል ናይ መን ወሲዱ? ናይ ዓብድልሙጠልብ። ሽዑ እንታይ ይገብር ማለት እዩ? መን ኣሎ ካብቶም ዓበይቲ ዝበሃሉ ኣብ መካስ ክንዛረቦ መጀመርያ እስኪ ሰብ ለኣኹ ኢሉ ሰብ ይልእኽ ማለት እዩ። ፈመን ኣሎ ይብልዎ? ዓብድልሙጠልብ ዝበሃል ኣሎ። እዚ ካብቶም ዓበይቲ ዓዲ እዩ። ፈዓብድልሙጠልብ መፂኡ ትልኡኽ ምስ መፆ እንታይ ደሊኻ ኢኻ ምስ በሎ፣ ኣነ ኣብርሃ ሰይዱሎ ናባኻ እሞ ንሕናስ ኣይንዋግኦ ኢና፣ ወላ ሓንቲ ክእለት የብልናን ኢልዎ። ክንዋግኦ ኢልና እውን ኣይንዛረብን ኢና፣ ግን ድላዩ ይግበር ኢልና ኢና ሕና ንፅበ ዘለና ኢሎሞ ማለት እዩ። እሞ ንዓ ይደልየካ ኣሎ ኢልዎ ማለት እዩ። ኣብርሃ ምሳኻ ክዛረብ ካብቶም ዓበይቲ ዓዲ ስለ ዝኾንካ ካባኻ ክሰምዕ ደሊ ኣሎ። ፈዓብድልሙጠልብ ምስ መፀ፣ ዓብድልሙጠልብ ጉልቡት ዝኾነ ሃይባ ዘለዎ ሰብ እዩ ነይሩ። ኣብርሃ ምስ ረኣዮ እንታይ ይብል? ያኒ እቲ መልክዑን ጉልበቱን ታሽሙን ደስ ኢልዎ፣ ካብ ሰዲኡ ካብቲ ዙፋኑ ወሪዱ ምስኡ ኣብ ምንታይ ኮፍ ብል ማለት እዩ? ኣኽቢርዎ ማለት እዩ። ክልቲኦም ኣብቲ ኣንፂፍዎ ዝነበረ ፍርናሽ ኣብኡ ኮፍ ኢሉ የዕልሎ ማለት እዩ። እሞ እስኻ ካብቶም ዓበይቲ ዓዲ ኢኻ፣ ካብቶም መራሕቲ ዓዲ ኢኻ፣ ካብቶም ሽማግለ ዓዲ እወ ይብሎ ማለት እዩ። እሞ እንታይ ትደሊ፣ እንታይ ክገብረልካ ይብሎ ማለት እዩ። ማለት ሲ እንታይ ፅቡቕ ነገር? ምክንያቱ ኩሉ ግዜ እቶም መራሕቲ ክኣትዉ ከለዉ ነቶም ዓበይቲ ዓዲ መጀመርያ ክሕዝ ኣለዎ ማለት እዩ፣ ምእንቲ እታ ሃገር ከይትቃወሞ ማለት እዩ። ኣነ ካባኻ ዝደልዮ የብለይን፣ ግን ኢልዎ፣ ከምቲ ዝሰማዕክዎ 200 ዝኾነ ኣግማል ወሲድካለይ፣ ንዐአን ምለሰለይ ይብሎ ማለት እዩ። እንታይ እዚ ሰብ እዚ ኣእምሮ ዘለዎ ድዩ ዓቕሊ ኢልዎ። ኣነ መጀመርያ ምስ ረኣኹኻ ብጣዕሚ ኣኽቢረካ ነይረ፣ ፅቡቕ ሰብ እዩዝስ፣ ሃይባ ዘለዎ ሰብ፣ ፅቡቕ ዘረባ ዝኽእል ኢለ ሓሲበካ። ላኪን ኣነ ሕጂ ነቲ ዲንካ፣ ነቲ ሃይማኖትካ ከፍርስ፣ እታ ዓድኻ፣ እታ ቀንዲ ዒባዳ ትገብረላ ቦታ ከፍርስ መፅየ። ብዛዕባኣ ዘይተዛረብካኒ ሕጂ በግማል ትዛረበኒ ይብሎ ማለት እዩ። ይብሎ፣ ኣነ እተን ኣግማል ናተይ እየን፣ ኣነ እየ ዋንአን። እቲ ክተፍርሶ ሓሲብካ ዘለኻ ኸዓ ረቢ እዩ ዋንኡ፣ ጎይታ ኣለዎ። እሱ ኸዓ ባዕሉ ኣለዎ፣ ባዕሉ ክከላኸለሉ እዩ። ኣነ ማኒ ክከላኸል ክእለት የብለይን። ስለዚ እታ ክእለተይ እዚኣ ስለ ዝኾነት ኣነ በዚ ይምልሰልካ ኣለኹ ኢሎ ማለት እዩ። ኸላስ ሃብዎ እተን ኣግማሉ፣ ማዳም ኣነ እንታይ ትደሊ ጥለብ ስለ ዝበልክዎ እተን ዝጠለበን ይወሃበን ኢሉ ማለት እዩ። ዓብድልሙጠልብ ተመሊሱ ነቶም ዓዲ እንታይ ይብሎም? ኸላስ መፂኡ ዘሎ ከፍርስ፣ ንሕና ክእለት የብልናን። እቶም ቅድሚ ሕጂ ተቃወምዎ እውን ወላ ሓንቲ ኣይገበሩን። ስለዚ ንሕና ገለ ከይረኽበና መዓት ተወረዶ ወይ ከዓ እቶም ሰራዊቱ ከየበሳብሱና እንታይ ንግበር? ኩላህና ንውፃእ፣ ኣብቲ ጎቦታት ኣብቲ በዓቲ ንተሓባእ ይብሎ ማለት እዩ። ግን ከይወፀ ከሎ ሽዑ ኣብቲ ካዕባ ደው ኢሉ ዱዓ ይገብር ማለት እዩ። ኣንታ ጎይታ ይብሎ፣ እዚ ሰብ እዚ መፂኡ ዘሎ ከፍርስ፣ ሕና ድማ ክእለቱ የብልናን። ስለዚ ባዕልኻ ኣለኻዮ፣ ባዕልኻ ነዚ ሰብ እዚ ምለሶ ካብቲ ሓሲብዎ ዘሎ ይብል ማለት እዩ። ከምዚ ገይሩ ኩሎም ይወፁ ማለት እዩ። ወፂኦም ይኸዱ፣ እታ ዓዲ ጥራይ ኣይገድፍዋ ማለት እዩ። ሕጂ እንታይ ይጅምር? እቲ መጥቃዕቲ ወይ ከዓ እቲ ህጁም እውን ይጅምር ማለት እዩ። ኣብዚ እዋን እዚ ካብቶም ሒዝዎም ዝነበረ መን ኢልና ማለት እዩ? ሓደ ኑፈይል እብን ሓቢብ ዝበሃል ነይሩ ማለት እዩ። እቶም ኣብ መንገዲ ተቃዊሞሞ እቶም ኣሲርዎም ዝነበረ ሓደ ካብኣቶም ነቲ ቀዳማይ ፊል ይብሎ። ጠብዓን ሽሙ ማሕሙድ እዩ ነይሩ ይበሃል። ቃል ያ ማሕሙድ እብሩክ ፈኢነካ ፊ በይትላህ ብሎ ወይ ከዓ ፊ ካዕበትላህ ነቲ ፊል ከምኡ ኢልዎ ይሃድም ማለት እዩ። ጠብዓን ሰምዕ ድዩ ይሰምዕን፣ ላኪን ምን ፈድሊላህ ማለት እዩ። ኸላስ ከምኡ ምስ በሎ ካብኣ ጀሚሩ ሕጂ እቲ ሓርማዝ ኮፍ ይብል ማለት እዩ። ተደፍእዎ፣ ተሃረምዎ፣ ተበልዎ፣ ኣቕብጽ ኣቢልዎም ማለት እዩ። እንታይ ኮይኑ ኢሎም፣ ኸላስ ኢሎም፣ ጠይብ፣ ንድሕሪት ክመልስዎ ተደለዩ ይኸይድ፣ ንየማን ተደለዩ ይኸይድ፣ ንጸጋም ተደለዩ ይኸይድ፣ ንሻም፣ ንየመን፣ ንኻልእ ዓዲ ማዕኑ ሙሽኪላ፣ ንመካ ግን ይኣብዮም ማለት እዩ። ኣብኡ ሕጂ ፈቲኖም ክኣትዉ ከብሉ፣ ኣብ መጨረሻ ግን ኣላህ ስብሓነሁ ወተዓላ እንታይ ይልእከሎም ማለት እዩ? ኸላስ፣ እሶም ጥራይ ክኣትዉ ከፍርሱ ጥራይ ስለ ዝሓሰቡ፣ ወላ እውን ሓርማዝ ይእበዮም እውን፣ ድሕሪኡ እውን ባዕሎም ብጉልበቶም ብኣካላቶም እውን ከፍርሱ ክቕጽሉ ደልዮም ማለት እዩ። ፈላህ ስብሓነሁ ወተዓላ እንታይ ይሰደሎም ማለት እዩ? እዘን ኣዕዋፍ ይሰደሎም። እዘን ኣዕዋፍ እዚአን ተፈለያ ኣዕዋፍ እየን ነይረን። ኣብ ኣፈን ኣብ ክልተ እግረን ደቀቕቲ እምኒ ሒዘን ይመጻ ማለት እዩ። ካብ እምኒ ብጭቃ ተሰርሐ ካብ እሳት ጀሃነም ዝመጸ ይብሉ። ልክዕ ክንዲ ምንታይ እዩ ትኸውን ይብሉ ዑለማ፣ ክንዲ ዓተር ወይ ከዓ ክንዲ ዓደስ፣ ክንዲ ብርስን ማለት እዩ። ንዐን ይድርብያሎም ማለት እዩ። እሰን ኣብ ርእሶም ወሪደን ብአን ብሰንከን ሃሊቆም ማለት እዩ። እንሻ ኣላህ ተዓላ ድሕሪ ኣዛን ንምልእ። ባረክ። ፈላህ ስብሓነሁ ወተዓላ እዛ ሱራ እዚኣ ነቲ ተረኸበ ጉዳይ እትገልጽ ማለት እዩ። فبدأها الله سبحانه وتعالى بقوله ألم تر كيف فعل ربك بأصحاب الفيل، أي أما رأيت، ኣይ ረኣኻዮን ናይ ሰማዕካዮን ዲኻ እቲ ኣላህ ስብሓነሁ ወተዓላ ኣንጻርቶም ሰብ ሓርማዝ ዝገበሮ? እዞም ሰባት እዚኦም ኣላህ ስብሓነሁ ወተዓላ መዓት ይውሪዱሎም። እዞም ሰባት እዚኦም ነታ ቤቱ ከፍርሱ ኢሎም ዝሓሰቡ ከመይ ገይሩ ከም ዝቐጸዖም ወሪኦም ኣለካ እንድዩ። ألم يجعل كيدهم في تضليل። እቲ ውጥኖምን ውዲቶምን ኣላህ ስብሓነሁ ወተዓላ ኩሉ ኣብኒንዎ እዩ። جعله في تضليل፣ ከም ዘይጠቅም ገይርዎ። እንታይ ልኢኹሎም? وأرسل عليهم طيرا أبابيل። ኣባቢል ዝተባህለ በረርቲ ወይ ከዓ ጨራሩ ኣላህ ስብሓነሁ ወተዓላ ኣዕዋፍ ልኢኹሎም። ቂል ኣባቢል ብምንታይ ፈሲሮሞ? ኣይ ጀማዓት፣ ብጃንዳታት ዝመጻ ማለት እዩ። وقيل أبابيل يتبع بعضها بعضا፣ ኣከታቲሉ ዝመጽእ ማለት እዩ ኢሎም ጠቒሶሞ ማለት እዩ። በብጃንዳታት በብመጅሙዓ ኮይኑ ኣከታቲሉ ዝመጽእ። ፈላህ ስብሓነሁ ወተዓላ ነዘን ኣዕዋፍ እዚአን ልኢኹ በአን ገይሩ ኣጥፊእዎም። እንታይ እየን ሒዘን መጺአን ዘን ኣዕዋፍ እዚአን? قال ترميهم بحجارة من سجيل። እዘን ኣዕዋፍ እዚአን እንታይ ይድርብያሎም? بحجارة، والحجارة هي من إيش؟ من سجين. قالوا من سجين هي، قيل أنها الأصل فيها كلمة فارسية فعربت، تتكون من قسمين، ኣብ ክልተ ቃል እያ ነይራ ይብሉ ማለት እዩ። فهي بمعنى سنج، سنج وجل። ክልተ ከሊማ እያ ነይራ፣ ላኪን እቶም ዓረብ ሕጂ እንታይ ገይሮማ? ብሓደ ገይሮማ ማለት እዩ። فقالوا السنج هو الحجر والجل هو الطين، فهي حجارة من طين، بمعنى هي الحجارة من الطين، ብጭቃ ተሰርሐት ኣእማን ማለት እዩ። ስለዚ እሳ እውን ኣብቲ እሳተ ጀሃነም ዝበሰለት ክትከውን ትኽእል እያ። لكن الله سبحانه وتعالى طبعا ذكر أنها من سجيل، فقالوا سجيل بمعنى حجارة من طين، وقيل أنها حجارة من نار، ጀሃነም እውን ዝበሉ ኣለዉ ማለት እዩ። فالله سبحانه وتعالى ብአን ገይሩ እንታይ ገይሩ ሕጂ ልኢኹ እዘን ኣዕዋፍ እዚአን ይድርብያሎም ነይረ ማለት እዩ። فما أصابت أحد፣ ዝኾነ ይኹን ክትረኽቦ ከላ እንታይ ትገብር ነይራ ማለት እዩ? ብርእሱ እንተ ደኣ ኣትያ ብታሕቲ ኣቃጺላቶ ብመቐመጭኡ ትወጽእ ነይራ። ኣብ ካልእ ቦታ እውን እንተ ደኣ ረኺባቶ በቲ ሓደ ሸነኽ ኣትያ በቲ ሓደ ሸነኽ ትወጽእ ነይራ ማለት እዩ። فهذه الطيور፣ እዘን በረርቲ እዚአን ወይ ከዓ እዘን ኣዕዋፍ እዚአን ኣላህ ስብሓነሁ ወተዓላ ልኢኽወን ንምንታይ? ነዚ ሰራዊት እዚ ንኸጥፍኣ። فالله سبحانه وتعالى قادر። ኣዕዋፍ ከክንዲ እንታይ ዝኾና ንኣሽቱ ልኢኹ ኣላህ ስብሓነሁ ወተዓላ ነዚ ሓርማዝን ካልእ ዓይነት መሳርያ ዝነበሮ ሰራዊት ኣላህ ስብሓነሁ ወተዓላ ኩሉ ኣጥፊእዎ ማለት እዩ። فجعلهم كعصف مأكول። እቲ ሰራዊት ኩሉ እንታይ ኮይኑ ማለት እዩ? ኩሉ ጠፊኡ፣ ኩሉ በሪሱ። قال كعصف، والعصف هو قال እዚ ሳዕሪ እንስሳ ዝበልዖ ወይ ከዓ ቆፅሊ ማለት እዩ። لكن الله سبحانه وتعالى قال قيل أنه هو التبن ዝበልዎ ማለት እዩ፣ ሓሰር ንፋይ ወይ ከዓ ሓሰር። ومأكول ክበሃል እንከሎ ከዓ እንታይ ማለት እዩ? እተበልዐ ተሓየኸ፣ ከምዚ ፋንድያ ኮይኑ ማለት እዩ። ወይ ከዓ ሓይኾሙን ዝገደፎ እንስሳ خلاص እንታይ ኮይኑ ማለት እዩ? ወላ ሓንቲ ኣይተረፎን ማለት እዩ። እቲ ኣካላቶም ንገዛእ ርእሱ ብትንትን ኢሉ። لأنه ذكروا أنه እዚ ክወድቆም ከሎ፣ እዚ ሕጃረ ምን ስጂን እንታይ ይኾኑ ነይሮም? ክመውት እንከሎ እቲ ኣካላቱ ፋሕፋሕ ይብል ነይሩ። ማለት ሲ እቲ ስግኡ እናወደቐ ኸይድ ገዛእ ርእሱ። ገሊኦም ኣብቲ ቦታ እቲ ሞይቶም፣ ገሊኦም ከዓ ብዳሕራይ እናቐንዮም እዮም ሞይቶም። ሓታ ኣብርሃ ተወቂዑ እንከሎ ግን ክምለስ ከይዱ ኣብ የመን ምስ በጽሐ ሕጂ እቲ ኣካላቱ በብቁሩብ እናተበልዐ እናወደቐ ኸይድ ነይሩ ማለት እዩ። ብኸምኡ ከዓ ጠፊኦም ማለት እዩ። ኣላህ ስብሓነሁ ወተዓላ ከምዚ ገይሩ ኩሎም ከም ዝጠፍኡ ገይርዎም ማለት እዩ። ኢዘን እዚ ቤት እዚ፣ እዚ ገዛ እዚ ኣላህ ስብሓነሁ ወተዓላ ከም ዝሓለዎ እሞ ከዓ ብሰንኪ እዚ ዝሓሰብዎ እቲ ንግስነት ናይዞም ሰባት እዚኦም እውን ጠፊኡ ማለት እዩ። ገዛ ርእሱ ኣብርሃ ሞይቱ፣ እቶም ደቁ የክሱም ዝበሃል ነይርዎ፣ መስሩቅ ዝበሃል ነይርዎ፣ ክልተ እዚኦም እውን ክወርስዎ ተሓሲቦም ዝነበሩ እዚኦም እውን ሞይቶም። እቲ ንግስነት ናይ ሓበሻ ኣብ የመን ዝነበረ እውን እንታይ ኮይኑ ማለት እዩ? በሪሱ ጠፊኡ። ምኽንያቱ እቲ ሰራዊት ኩሉ ጠፊኡ ማለት እዩ። እቶም ቀዳሞት ዝነበሩ ነጋውስ ሴፍ እብን የዘን ዝበሃል ከም ብሓድሽ መጺኡ ነቲ ዓዲ ክቆጻጸራ ክኢሉ ማለት እዩ። እሞ ኣላህ ስብሓነሁ ወተዓላ ነቲ ናቱ ቤት ነቲ ናቱ ሓረም ከምዚ ገይሩ ክከላኸሎ ከም ዝኾነ፣ እዚ ቤት እዚ እውን፣ ኣላህ ስብሓነሁ ወተዓላ ሕሩም እዩ ገይርዎ። ሓታ ነቢይ ሰለላሁ ዐለይሂ ወሰለም ንመካ ክኣቱ ከሎ፣ ንውሱን ሰዓታት ኣፍቂድሉ ማለት እዩ። እንተ ደኣ ገለ ኲናት ተረኺቡ ክዋጋእ፣ ተዘየሎ ብድሕሪኡ እውን፣ ድሕሪ ነቢና ሙሓመድ ሰለላሁ ዐለይሂ ወሰለም እውን፣ ድሕሪ እታ መዓልቲ ፈትሒ መካ ተገበረት እውን፣ ከምታ ዝነበረታ እንታይ ኮይና ማለት እዩ? እታ ሓረም ኣላህ ተሓሪማ እያ። ኢነማ ኡሒለት ሊያ ሳዓቱን ሚን ነሃር ኢሎም ነቢ ሰለላሁ ዐለይሂ ወሰለም። ንሰዓታት፣ ንውሱን ግዜያት እያ ንኽዋግኣላ ኣላህ ስብሓነሁ ወተዓላ ኣፍቂዱለይ ደኣ እምበር፣ ብድሕሪ ሕጂ እዛ ቤት እዚኣ፣ እዚ ሓረም እዚ ከምቲ ዝነበሮ እዩ ተመሊሱ፣ ሓራም እዩ ክትዋግኣሉ፣ ሰብ ክትቀትለሉ እውን፣ ኲናት ክትገብረሉ እውን ኣይፍቀድን ኢሎም ነቢ ሰለላሁ ዐለይሂ ወሰለም እውን ተዛሪቦም እዮም። ወመን ዩሪድ ፊሂ ብኢልሓድን ብظልምን ኑዚቅሁ ምን ዓዛብን ኣሊም ኢሉ ኣላህ ስብሓነሁ ወተዓላ። ስለዚ እዚ ቦታ እዚ ወላ ናይ እከይ ንያ እንተ ደኣ ኣለካ ኮይኑ፣ ንሰብ ንኽትዕምጸሉ፣ ንእከይ ነገራት ክትፍጽመሉ እንተ ደኣ ትሓስብ ኣለኻ ኮይንካ፣ እዚ ንገዛእ ርእሱ ዓቢ ገበን ወይ ከዓ ዓቢ ዘንቢ እዩ ዝቑጸር። ናይ ሎሚ ደርስና በዚ ይፍጸም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين. القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية.